ودورده بريزيدنت محدار كلل تግራይ ኮይኑ خبسيه ማትሒዙ ዝወስዶ ዘሎ ነዚ ኣብ ከባቢና እንጠጥኢ ዘሎ ናይ ኩናት ድባብ ዝብትን ጥንቁቅ አካይዳ ነቅልበሉ ለና ተስፋ ዝህብ ድማይ ናብነት ምስ ጌታቸው ረዳ ስልጣን ናይ ምርኻብ ወግዓው ጽምብል ክግበር ጌታቸው ረዳን ማና አገልግሎቱ ዝዳረግ ሞሳ ተዋሂቡ ብኽብር ኽፋኖን መቀለኽ መጽ ዕድመ ከም ዝቀረበሉ ኩልና ሰሚዕናዮ አብዝባን ሆብ ከባቢና ዘይጸንሐ ሐድሽን ሱልጣንን ባህሊ ኢልና ውጪቱ በተግባር ክንርእ ተጸቢና ጌታቸው ረዳ ግን ካብ ሓደ ፖለቲከኛ ዘይጽበዮን ዘይብሱልን መልስ በመሃብ ነተ ዕድመ ነጽይጎ ወድ ወረደ ደጊሙ ንደርበይት እምኒ ኤርትራ ሐዊሱ ኣብ ትግራይ አንጻር ኤርትራ ይኹን ካልኦት ጎረባ በትኽልላትን ሃገራትን ዝቀንዐ ዝኾነናይ ተቃውሞ ኃይል ሁሉ ከም ዘይፍቅድ ዝወሰዶ ውሳነ ዓጀብ ዘብል صار መንግስት ኤርትራ ዝቃወም ወይ ዝንቃሳቀስ ሰብ ካብ ኤርትራ ይኹን ካብ ካልእ ከባቢ ኣብታ ክልል ከይረይ